ዝኸበርኩም ሰማዕትና፣ ኣብ ዜና ከም ዝተሓበረ፣ ሎሚ ሰንበት 13 ነሃሴ ኣብ ቀጽሪ ኤክስፖ ብወግዒ ሃገራዊ ፌስቲቫል ኤርትራ 2023 ተኸፊቱ ኣሎ። ነዚ ዝምልከት ጸብጻብ ኣሮን ዓንዳይ ከቕርብ ተዳልዩ ኣሎ። ሰናይ ምክትታል። ሰላምታና ካብዚ ካብ ቅርዓት ፍቕሪ፣ ቅርዓት ሓድነት፣ ቅርዓት ምልውዋጥ ተመክሮን ሃገራዊ ስኒት ዝፍልፍለላን ቀጽሪ ኤክስፖ ንዓኻትኩም ይኹን። ኣብ ዝተፈላለዩ ኩርናዓት ብምዃን ድምጺ ሓፋሽ ኤርትራ ኣብ ምክትታል እትርከቡ ክቡራትን ክቡራንን፣ ኣበየ ኩርናዓት እዚ ዓለም ዝርከብ ህዝብና ዝጽንብሎ ፌስቲቫሉ መግለጺ ጥምረቱን ዘይውዳእ ምንጪ ፈልፋሊ ዓይኒ ማይ ራእዩን ምዃኑ ፍሪኡ ዝምስክሮ ዘሎ ሓቂ እዩ። ብምኽንያት ኮሮና ኣቋሪጹ ዝጸንሐ ፌስቲቫል ኤርትራ 2023 ሎሚ ሰንበት 13 ነሓሰ 2023 ካብ ብንግሆኡ ኣትሒዞም ተላሃይቲ ናይ ኩለን ቋንቋታት ሃገርና ንቅርዓት ኤክስፖ ብድሙቕ ባህላዊ ጸወታታቶም ፍሉይ ግርማ ኣልቢሶማ። እዛ ጽምኣት ከምዚ ዝበለ ሃገራዊ ቅኒት ንገለ እዋናት ተፈልይዋ ዝጸንሐ በኹራ ኩሉ ሃገራዊ ስኒትና ዝኾነት ኤክስፖ እንሀት። ሎሚ ሰንበት ዝለመደቶን እትናፍቖን ደስታ ዝመልኦ ወኻዕታን ሃገራዊ መንፈስ ዝዓሰሎን ዋሕዚ ነጋድያን ከተእንግድ ሄላ ፈሊማ ኣላ። ድምቀት ሃገራዊ ፌስቲቫልና በቲ ኣብኡ ዝንጸባረቕ ቅኒት ሰናይ መንፈስ በጻሕቲ እዩ ዝልካዕን ዝግለጽን። እዝን ካልእን ስለ ዘለዎን ዝንጸባረቐሉን እዩ ኸኣ ኩሉ ኤርትራዊ ዜጋ ንፌስቲቫላቱ ብዓቢ ሃረርታን ሃንቀውታን ዝጽበዮም። ነጋድያን ኤክስፖ ነቲ ኣብኡ ዝህሉ ወኻዕታን ጸወታን ጥራይ ዘይኮኑ ዝናፍቕዎ፣ ብዓቢኡ ፍርያትን ትሕዝቶን ናይ ኩለን ዞባታትን ውልቀ ሰባትን ክርእዩ፣ ተመክሮ ክለዋወጡ፣ ሓሳባት ክለጋገሱ፣ ጥበብን ሞያን ክቐስሙ፣ ፍቕርን ሃገራዊ ሓድነትን ዝዓሰሎ ሕጉስ ህይወት ድማ ክቋደስ እዩ እቲ ቀንዲ ኣብ ውሽጦም ኮይኑ ዝደፋፍኦም ሓይሊ። ካብዚ ተበጊሰን እየን ድማ ተላሃይቲ ኩለን ብሄራት ሃገርና ካብ ንግሆ ጀሚረን ክሳብ እቲ ናይ ምኽፋት ስነ ስርዓት ዝኣክል ብልዑል ወኒ ኣብ ውሽጢ ኤክስፖ ኮይነን ክለሃያ ዘርፈዳ። ኣብ ቀጽሪ ኤክስፖ ምስ ኣተና በቲ ንዕዘቦ ዝነበርና ሰሓቢ ጸወታታት ተማሪኽና እንከለና እዩ እታ ፌስቲቫል ኤክስፖ ናይ 2023 ብወግዒ ትኽፈተላ ሰዓት ደበኽ ዝበለትና። ኮይኑ ድማ ክቡር ፕረዚደንት ኢሳያስ ኣፈወርቂ ምስ ብጸቱ ናብቲ ሪባን ተዳልዩሉ ዝነበረ ውሽጢ ኤክስፖ ዝተጸንበረ። ላዕለዎት ኣዘዝቲ ሰራዊት፣ ሚኒስተራት፣ ኣምባሳደራት፣ ኣብ ኤርትራ ዝመደበሮም ወከልቲ ናይ ዝተፈላለያ ሃገራት ኣመሓደርትን ህዝብን ኣብ ዝተረኽብሉ ኸኣ፣ ልክዕ ሰዓት 9 ቅድሚ ቀትሪ ፕረዚደንት ኢሳያስ ብወግዒ ከፊትዎም። ብድሕሪ እዚ እተን ብየማነ ጸጋም ዝነበራ ተላሃይቲ ጉጅለ ባህልታት በብናተን ነቲ ሃዋሁ ዝገልጽ ደርፍታት እናደረፋ፣ ፕረዚደንት ኢሳያስን ኩላቶም ኣብቲ ናይ መኽፈቲ ስነ ስርዓት ዝተረኽቡን ላዕለዎት ሓለፍትን ተሳተፍትን ክሳብ እቲ ቁሸት ምርኢታት ተዳልዩሉ ዝነበረ ኣዳራሽ ኤክስፖ ዝኣትዉ ብትርኢታቶም ኣሰንዮሞም። ምርኢት ዝተፈላለዩ ፍርያት ናይዚ ሃገር ብዝኾኑ ነገራት ዝወቀበት ኣዳራሽ ኤክስፖ ንኹሎም በጻሕቲ ባባ ከፊታ መርሓባ እንቋዕ ብደሓን መጻእኩም ብዝብል ቃናያ ተቐቢላቶም። ዑደት ትዕዝብቲ ብየማናይ ወገን ናይቲ ኣዳራሽ እዩ ጀሚሩ። እቱ ምስ በልካ ዞባ ደቡባዊ ቀይሕ ባሕሪ እያ ትቕበለካ። ኣብኡ ርኢኻ ሸፈፍ ኢልካ ዘይሕለፍ ዝተፈላለዩ ንምርኢት ዝተዳለዉ ቀረባት ኣለዉ። ካብቲ ሓደ እቲ ካልእ ንኣቓልቦኻ ሰሊቡን ማሪኹን ኣተኩሮኻ ከተዛይድ ይድርኸካ። ፕረዚደንት ኢሳያስ ብኩሎም ላዕለዎት ሓለፍትን ካልኦት ተሳተፍቲ ናይቲ መኽፈቲ ስነ ስርዓትን ተሰንዩ ንኹሉ እቲ ኣብ ቁሸት ምርኢት ዞባ ደቡባዊ ቀይሕ ባሕሪ ተዳልዩ ዘሎ ብደቂቕ ድሕሪ ምዕዛብ ቀጺሉ ናብ ቁሸት ምርኢት ዞባ ጋሽ ባርካ፣ ቁሸት ምርኢት ዞባ ማእከል፣ ቁሸት ምርኢት ዞባ ሰሜናዊ ቀይሕ ባሕሪ፣ ቁሸት ምርኢት ዞባ ደቡብ፣ ዞባ ዓንሰባ ብምትሕብባር ሚኒስትሪ ዜናን ሚኒስትሪ ምክልኻልን ኣብ ዝተዳለወ ስእላዊ ምርኢት፣ ቁሸት ምርኢት ጥበባዊ ፍርያት ማለት መጽሓፍቲ፣ ቅብኣ፣ ኢደ ስራሓትን ምህዞን ሰንዓን ንኹሉ ብደቂቕ ሓደ ድሕሪ ሓደ እናተዓዘበ ካብ ዝምልከቶም ኣካላት መግለጺታትን መብርሂታትን ተዋሂብዎም። ፕረዚደንት ድማ ካብ ዘደንቕ ሓሳባት ተበጊሶም ፍሉይ ስራሓት ንዘቕረቡ ምኽሩ ብምልጋስ ብተስፋ ክግስግሱን ክስጉሙን ኣተባቢዑ። ካብ ብዙሓት ኣካላት ከኣ ሰሓብትን ኣደነቕትን ህያባት ተበርኪትሉ። ድሕሪ ናይ ሓደ ሰዓትን ፈረቓን ዑደት ኣብ ኣዳራሽ ምርኢት ኤክስፖ ልክዕ ሰዓት 10:30 ፕረዚደንት ኢሳያስ ካብቲ ኣዳራሽ ብምውጻእ ናብቲ ዝተረፈ ክፋል ኤክስፖ ንምብጻሕ ጉዕዝኡ ቀጺሉ። ቅድሚ እቲ ናይ ሓያለ ግዜ ዝወስድ ናይ ትዕዝብቲ መደብ ምጅማሩ፣ ፕረዚደንት ኢሳያስ ምስ ኩሎም ኣሰነይቱ ሽሻይ ኤክስፖ ንምቁዳስ ኣብቲ ነጋድያን ንምእንጋድ ዝተዳለወ ዳስዮም ኣዕሪፎም። ሽሻዮም ተቋዲሶም ከኣ ድሕሪ ናይ ሓደ ሰዓት ናይ ምሳሕን ዕረፍትን ግዜ፣ ልክዕ ሰዓት 11:30 እንደገና ዑደት ኤክስፖ ተጀሚሩ። ንፋዱስ ርብዒ ጎደል ክኸውን እንከሎ ኸኣ፣ ፕረዚደንት ናብ ምርኢት ቁሸት ትምህርቲ ማለት ማእከል መዘናግዒ ህጻናት ብምብጻሕ፣ ነቲ ኩሉ ኣብኡ ተቐሪቡ ዘሎ ብደቂቕ ተዓዚቡን መግለጺ ተዋሂብዎን። ብዜካዚ ካብቲ ቀጽሪ ቁሸት ትምህርቲ ከይወጸ፣ ናብቶም ኣብኡ ተደኲኖም ቀረባቶም ኣዋዲዶም ዝርከቡ ሚኒስትሪ ሕርሻ፣ ሚኒስትሪ ሃብቲ ባሕሪ፣ ኮታ ንኹሉ ብኣንክሮ ብምዕዛብን ንዝምልከቶም ድማ ምኽርን ሓሳባትን ብምሃብ፣ ክቡር ፕረዚደንት ልክዕ ሰዓት 1 ድሕሪ ቀትሪ ምስ ኣኸለ፣ ዑደት ፌስቲቫል ኤርትራ ናይ 2023 ዛዚሙ ካብ ቀጽሪ ኤክስፖ ወጺኡ። ክቡራት ተኸታተልቲ፣ ቅነ ኤክስፖ ፌስቲቫል ኤርትራ 2023 ብኸምዚ ዝተኸታተልኩሞ ፈሊሙ ኣሎ። ንኹሉ ተሳታፊ ብሓፈሻ ኸኣ ንኹሉ ኣብ ደገ ይኹን ኣብ ውሽጢ ዝቕመጥ ግዱስ ኤርትራዊ እንቋዕ ነቲ ብምኽንያት ኮሮና ኣቋሪጹ ዝጸንሐ ፌስቲቫልና ክነካይድ ኣብቅዓና እናበልና ሰናይ ቅንያት ፌስቲቫል ክኾነልና ንምነ። ኣሮን ዓንዳይ ምስ ተክኒሻን ሳምሶም ገብረዮሃንስ ካብ ቀጽሪ ኤክስፖ ኢና። ሰላም።